ሰላም ዝኸበርኩም ሰማዕትና፣ ኣብ ቲቪ ኣዳል ክፍሊ ትግርኛ ኢኹም ዘለኹም። ሎማዓንቲ ብመሰረት 8 መጋቢት ዓለም ለኻዊ መዓልቲ ደቂ ኣንስትዮ ሓንቲ ጋሻ ሒዘልኩም ቀሪበ ኣለኹ። እሙና ዓብደልቃድር ማለት እዩ፣ ካብ ኖርወይ። ኣዝያ ንጥፍቲ ወይ ኣክቲቪስት ኤርትራዊት እያ። ነዚ ዕለት እዚ ዝኸውን ሓፈሻዊ ህዝብና ኣብ ምንታይ ኩነታት ኣሎ ዝኸውን ምኽርን ሓሳብን ክነዕልል ኢና ማለት እዩ። እቲ ቀንዲ ሓሳብና ግን መዓልቲ ደቂ ኣንስትዮ ወይ ጾታዊ ማዕርነት ኣብ ከመይ ኩነታት ይርከብ፣ እንታይ ጉድለታት እዩ ዘለና፣ ክንደይ ተሪፉና ዘሎ ዝብልን ካልእን ክነዕልል ኢና። ምክትታልኩም ንዕድም። ሕራይ፣ እሙና፣ እንቋዕ ደሓን መጻኺ። ግዜኺ ሰዊእኺ ናብዚ መደብ እዚ ንህዝብኺ ዘለካ ኣፍልጦ ክተካፍሊ ምምጻኺ የመስግን። ስለዚ ድሕረ ባይታኺ፣ ዋላ እኳ ኣዚኺ ግንንቲ ወይ ፍልጥ እንተኾንኪ፣ ቁሩብ ድሕረ ባይታኺ ማለት እዩ፣ ብኡ ክጅምር። የቐንየለይ። መጀመርያ ብዝገበርኩምለይ ዕድመ ብጣዕሚ እየ ደመስግን ማለት እዩ። ብምቕጻል ኣነ እሙን ዓብደልቃድር እበሃል። መበቆል ዓደይ ዲባን ሓማሴን ማለት እዩ። ሕጂ ከዓ ኣብ ኖርወይ ኣለኹ ማለት እዩ። ኣደ ሰለስተ ቆልዑ ማለት እዩ። ኣብ ድሕሪ ባይታይ ክምለስ ተኮይነ ኣብ ኤርትራ ከለኹ ማለት እዩ፣ ብዙሕ ዘበርከትክዎ ነገር እኳ የለን፣ ግን ኣብ ምትሕግጋዝ መንእሰያት ይነጥፍ ነይረ ማለት እዩ። ብፍላይ ኣብ ተሰነይ ከለኹ ማለት እዩ። ሓደ ን2 ዓመት 3 ዓመት ክኸውን ሰሪሐ ማለት እዩ። ብድሕሪኡ ከዓ ከም ሰበይ ንሱዳን ተሰዲደ መፅየ። ኣብ ሱዳን ከዓ ኣብ ሸገራብ፣ መዓስከር ሸገራብ ማለት እዩ፣ ምስ ዩኒስኣር ኮይነ እንዳተሓጋገዝኩ ንህዝበይ ወይ ከዓ ዝተሸገሩ ብዝኾነ ብዝተፈላለየ ማለት እዩ። ቋንቋ እኳ ብዙሕ ኣይክእልን እየ፣ ግን በቲ ዘለኒ ዓቕሚ ይነጥፍ ነይረ ወይ ይሰርሕ ነይረ ማለት እዩ። ድሕሪኡ 6 ዓመት ኩሉ ሙሉ ሱዳን ተቐሚጠ ኣብ ኖርወይ ኣለኹ ማለት እዩ፣ ምስ ሰለስተ ደቀይ። ጽቡቕ፣ ጽቡቕ ናብራ፣ ጽቡቕ ህይወት ተሕልፊ ትህልዊ ተስፋ ንገብር። ከምኡ ክኸውን እውን ትምኒትና እዩ። እስከ ማዕርነትሲ እንታይ እዩ ዝድለ? ጾታዊ ማዕርነት ክበሃል ከሎ ወይ እዚ በዓል 8 መጋቢት ዓለም ለኻዊ እዩ። ናይ ኤርትራውያን ጥራሕ ኣይኮነን፣ ናይ ኖርወይ ኣይኮነን፣ ናይ ሽወደን ኣይኮነን፣ ናይ ብምሉእ እዩ ማለት እዩ። እንታይ እዩ ዝድለ? ስለምንታይ እዩ ዝዝከር? ቁሩብ እስኪ ያው ዕልል ኣብልናስ እንታይ እዩ ዝድለ? ያ፣ ኣነ በቲ ዝፈልጦ እንድየ ክገልጾ ማለት እዩ። ምናልባት ስፍሕ ዝበለ ክኸውን ይኽእል እዩ እዚ መዓልቲ እዚ፣ ብዙሕ መጽናዕታዊ እንደድልዮ ይኸውን ማለት እዩ። ኣነ ግን ከምቲ ኣደ ምዃነይ ወይ ከዓ ከምቲ ንምንታይ ይኸብር ኣሎ ዝብል ምኽንያት በቲ ኣነ ዝፈልጦ ወይ ከዓ በቲ ናተይ ዓቕሚ ክገልጾ እየ ማለት እዩ። ኩሉ ግዜ 8 መጋቢት መዓልቲ ደቂ ኣንስትዮ ክትብል ከለኻሲ እቲ ዝዓበየ ንጓል ኣንስተይቲስ እቲ ፍሉይ መዓልታት ተዘክሮታት ክህልዋ ወይ ከዓ ኣነ ከም እሙንቲ ኣደ ትበሃልሲ ፍሉይ መዓልቲ ከማን ክህልዋ ይብሉን። ታሪኽ ኣደስ ዝውዳእ ስጋብ ዘይኮነሲ፣ ዓመታት ወይ ከዓ ዓመታት መዓልታዊ ዘኪርካዮ እውንሲ ዘይጽገብ እየ ዝብል ማለት እዩ። ኦረዲ ግን እዛ መዓልቲ እዚኣ ከም ዓለም ለኻዊ ደቂ ኣንስትዮ መዓልቲ ደቂ ኣንስትዮ ማለት እዩ፣ ክኸብር ዝግብኦ ነገር፣ ምክንያቱ ነዴታትሲ ማዕረ ክንደይ ኣብ ልዕሊ ዓለም ይኹን ወይ ኣብ ልዕሊ ህዝቢ ይኹንሲ ማዕረ ክንደይ መርኣያ ምዃነን፣ ማዕረ ክንደይ ከዓ ብሽመን ሓደ ዝዓበየ በዓል ተዘክሮታት ከም ዘሎ እየ ዝኣምን ማለት እዩ። እዚ ከዓ ክኸውን ኣለዎ እየ ድብል ኣብ ኤርትራውያን ክሪኦ ከለኹ። ሕጂ ኣብዚ ናይ ደገ ክንሪኦ ከለና ብጣዕሚ እዛ መዓልቲ እዚኣስ ከም ስርዓት ንመንቃሕትታት ዝገብራላ፣ ዘለወን ኮስኳስ ዝዛረባላ፣ ንማዕርነተን ዝሰርሓላ እየን ደቂ ኣንስትዮ ማለት እዩ። ብዙሕ ነገር እየን ዝሰርሓ ማለት እዩ። ኣብ ናይ ዓድና ክንሪኦ ከለና ግን ልዕሊ እተን ኣብ ካልእ ኤሮፓ ዘለዋ ሃገራት ዋላ እስያ ዘለዋ ሃገራት ተቓሊሰን እቲ ክረኽብኦ ዝግበአን ነገር መሰላት ግን ልዕሊ ዝኾነ ይኹን እየን ተቓሊሰን ማለት እዩ። እዛ መዓልቲ እዚኣሲ ንዓአንሲ ዋላ እውን እዚ ኩሉ ተቓሊሰናላስ ማዕረተን ክንድኡ ዘይተቓለሳ ሃገራት እውን ከኽብርኣን ክውዕልኣን ዘይከኣላ ኣሕዋትና ኤርትራውያንሲ ኣለዋ ማለት እዩ፣ ወይ ከዓ ኣሎ ማለት እዩ ኣብ ደቂ ኣንስትዮ ኤርትራውያን ማለት እዩ። ስለዚ ብፍላይ ደቂ ኣንስትዮ ኤርትራውያን ኣነ ከም ደላይት ፍትሒ ማለት እዩ፣ ኣብዚ ግዜ እዚ ኮይነ ክሪኦ ከለኹ፣ ነተን ኣብ ዓድና ዘለዋ ብፍላይ ከዓ ንስለ ኤርትራ፣ ንስለ ሓርነትን ንስለ ናጽነትን ዝተሰንከላን፣ ከምኡ እውን ድሕሪ እቲ ኩነታት ኣብ ሕማቕ፣ ኣብ ትሕቲ መሬትን ትሕቲ ማእሰርትን ዘለዋ ደቂ ኣንስትዮ ነዚ ሓርነት ኢልና ንቃለሰሉ ዘለና ባይታ ተበጺሑስ ብማዕረ ኮይና ብዛዕባ መሰልና ክንጣበቐሉን ክንሰርሓሉን ዝግበኣና መሰል ደቂ ኣንስትዮ ኣብ ዓድናስ ኦፕን ክፉት ኮይኑ ዝጎደለናን ዝተረፈናን ንዛረበላን ንዝትየላን መዓልቲ ካብዚ ዘለናዮ ሕጂ ዓለም ለኻዊ ገይርዎ ኢልና ኢና እምበር ኣብ ኤርትራ እስቲ ከምተን ዓለም ለኻዊ መሰለን ዝሓታሉ ንሓተሉ መሰል ኣይኮነን ዘለና። ስለዚ ነዛ መሰል እዚኣ ማዕረ ሃገርና ተሰሪዕና መሰልና ንሓተሉን ዝጎደለና ንዛረበሉን ግዜ ክመፀና ይምነ ማለት እዩ። ብፍላይ ደላይ ፍትሒ ከዓ ብዕፅፍታት ሰሪሑ ኣብቲ ዝድለ ረኸባ ከብፅሖ መሰል ደቂ ኣንስትዮ ንሓተሉ መዓልቲ ንክመፅእ ከዓ ተስፋ ይገብር ማለት እዩ። የቐኒልና እሙና ሓፍትና፣ ሓቂ ኸእኺ ሕጂ ክነብዕሎ ክንፍንጠስ ዘይኮነስ ምእታን መሰልና ክረጋገፅ ንቃለሰሉ እዋን እዩ። ፅቡቕ ኣይረኸበትን ኣደ ኤርትራዊት፣ ሓፍቲ ኤርትራዊት ማለት እዩ። ኣደ መሰላ ዘይትረኽበሉ ከዓ ሃገር መሰላ ትስእነሉ ማለት እዩ። ብኻልእ ኣገራርዝባ ብኣደ እያ ትግለጽ፣ ሃገር ብኣደ እያ ትግለጽ። ኣደ ከዓ ኣይጠዓማን፣ ስለዚ ሃገር ኣይጠዓማን እዩ ክኸውን ማለት እዩ። ብሓፈሻዊ ናብራና ኣነ ንስኽን ጠቓጠቓ ኢና ዘለና። ናብቶም ኣደኦም ዘኽብሩ፣ ሰበይቶም ዘኽብሩ፣ ሓፍቶም ዘኽብሩ ምስ መጻና ጽቡቕ ናብራ ምዃኑ፣ ጽቡቕ ሃገር ምዃኑ ንምሃር ኢና ዘለና። ስለዚ ካብዚ ክንምሃር ማለት እዩ። ኣዱ ዘኽበረ ሃገሩ ረክብ፣ ሓፍቱ ዘኽበረ ሰላም ረክብ ምዃኑ ክንምሃር ክንግንዘብ ይግብኣና ማለት እዩ። ጽቡቕ ምኽሪ ኢኻ ክትብልና ጸኒሕኺ። ግርም። እስከ ምልስ ኢልና ሕጂ ኩነታት ህዝብና ርድኢት መንእሰያት ከምዚ ኸማይ ከምዚ ኸማኺ ጓል ይኹን ወዲ ኣብ ምንታይ ኩነታት ይርከብ ኣሎ ዶ? ንኣብነት ቁሩብ ከበድቲ ምስላታት ኣለውና ናይ ቀደም ማለት እዩ። ከምዚ ንሰበይቲ ንምጽቃጥሲ ወይ ድማ ኣትሕት ኣቢልካ ምርኣይ ንቡር ዓይነት ዘርእዩ ከበድቲ ምስላታት ኣለውና። ንኣብነት ንብዕራይ ኣብ መልሲ፣ ንሰበይቲ ኣብ ሳልስቲ፣ ዝኣኸለት ጓልካን ንዝብኣ ሃባ ወዘተ ዝኣመሰሉ ሓያሎት ሓደገኛታት ኣለዉ። እንተ ኣኺላስ ዋላ ንዝብኢ ደሓን ማሲ ቀስ ኢልካ እንተስተንቲንካዮም እዚ ዋዕታ እንታይ ዝብሉ ዘሎ፣ እንታይ እዮም ዝብሉ ዘለዉ? ምሳኻ ሒዝካያ እንተነበርካ ኸስ እንታይ እቲ ጉዳይ? ትበልዓካ ድያ ኮይና? ከም ኣንበሳ እንተ ሒበካ ኣሸጋሪ እዩ። ሕጂ እስከ ሕጂ ቁሩብ ተቐይሩ ዶ እዚ ጉዳይ ወይስ ጠፍ ገለ ኣሎ ዶ ኣብቲ ጉዳይ ማዕርነት? ያ፣ ጽቡቕ ሕቶ እዩ። ማለት ሲ ክስታይ እንዲቲ ከምቲ ክትብሎ ዝጸናሕካ ጥራይ ኣብ ዓድና ዘይኮነ ሕጂ እዚ ናይ ቀደም ባህሊ ኣብቲ ባህልና ጥራይ ዘይኮነ ሕጂ ዋላ ኣብ ትከታተሎ ፊልሚ ኣብዚ ናይ በዓል ሂንድስ ዋላ እዚ ስጋብ ሕጂ ኣሎ ተበልካሲ ትምክሕቲ ይኮነን ማለት እዩ። ምክንያቱ ጓል ወሊዶም ሲ ይሓሙ ማለት እዩ፣ ይጽለሉ ምሻሎ ብጣዕሚ ከምዚ ጓል ምላሲ ምኻን ምኻን ዝመርጹሉ ግዜ ኣሎ ማለት እዩ። ኣብ ዓድና ከማን ብዝተፈላለየ መገዲ ዝሓሸ ክትብሎ ትኽእል ኢኻ። ከምኡ ዓይነት ዝተጋነነ የለን ማለት እዩ። ኣለዉ ብዙሓት ሰባት ኣዋልድ ጥራይ ሰለስተ ኣርባዕተ ብፍላይ እንድሕሪ ወሊዶም ዋላ ኣብ ዓድና ከምዚ እንታይ ሽሙ ይኾኑ ማለት እዩ። ከምዚ ብጣዕሚ ጽቡቕ ኣይስምዖምን ማለት እዩ። እቲ ጉድለት ከዓ ካብ ሰበይቲ ገይሮም ወስድዎ ማለት እዩ። እቲ ጉድለት ሲ ሓደ ሰለስተ ብፍላይ ክልተ ሰለስተ ጥቢቕ ኣጥቢቕ ኣዋልድ ተወሊዳ ሲ ሰብኣይ ሕጉስ ኣይከውን እዩ ማለት እዩ። እሱ ግን እሳ ጥራይ ከም ዘይትሰርሖ ኣኣምን የለን ማለት እዩ። ወይ ከዓ ፈጣሪ ወይ ረቢ ከም ዝገብሮ ሲ ይኣምን የለን ማለት እዩ። እሱ በቃ ንምንታይ ኣዋልድ ወሊዳ እቲ ጽዕነት ሲ ናብታ ጓል ኣንስተይቲ ዝኸውን ማለት እዩ። እዚ ከዓ ጌጋ እዩ ማለት እዩ። ምክንያቱ ንሳ እውን ኣወዳት እንዳገበረት ጓል ንወዲ እንዳዘነቐት ትወልድ ኣይጽልእን እያ። ኦረዲ ግን ዋላ ጓል ትኹን ኣዋልድ ጥራይ እንተወሊዳ እውን ጓል ኣንስተይቲስ ማዕረ ክንደይ ሓበን ምዃና። እቲ ሰብኣይ እኮ ሕጂ ኣዋልድ ወሊዳ ኢሉ ጸሊእዋ ዘሎ ኣብቲ ሓዳሩ እሳ እታ ሰበይቱ ጓል እያ ንባዕላ። እንድሕር እሳ ዘየላ ጸልማት እዩ ንዑት ህይወት ማለት እዩ። እተን ደቁ ድማ ከምኡ ሰብ ኮይነን ክንዲ ሰብ ኮይነን ዓብየን ንሃገርን ንህዝበን ብርሃን ምዃነን ብዘይብአን ካብ ጸልማት ምዃኑ ዘይምእማን እዩ ማለት እዩ። እዚ ኣብቲ ዝነበረ እዩ። ዋላ ኣብዚ ዘሎ እውን ዋላ ሕጂ እውን ክትሪኦ ከለኻ ብዙሕ ነገር ዋላ ኣብ ደገ መፂና ማለት እዩ። ኤርትራውያን ሕጂ ኣብቲ ናይ ውላድ እኳ ደሓን ኣብዚ እውን ብዙሕ ኣይትወልድን ኢኻ፣ ሳላ እቲ ግዜ ሳላ እቲ ስራሕ ዋላ ኣብዚ ሕዋል ክወልድ ኣይክእል፣ ኣብዚ ሕወዳ ማለት ዶብ ኣለዎ ማለት እዩ። እቲ ውላድ ብዙሕ ኣይትስሕበን ኢኻ ማለት እዩ። ኣብቲ ናይ ከምዚ ላዕልነት ምርኣይ ግን ኣሎ ማለት እዩ። እቲ ላዕልነት ምርኣይ ግን ኣሎ። ምክንያቱ ኩሉ ግዜ ወዲ ተባዕታይ እንታይ እዩ ኣብ ዓድና ኣዛዚ ኮይኑ እዩ ዝቐርብ ማለት እዩ። ኣዛዚ ጓል ኣንስተይቲ ተኣዛዚት ኣብ ትሕቲኡ ኮይኑ እዩ ዝቐርብ። ኣብዚ ዘለናዮ ኤሮባ መፂኻ ክትሪኦ ከለኻ ግን ወዲ ተባዕታይ ዋላ በቲ ሕጊ ናይቲ ዓዲ ትሕቲ እታ ጓል ኣንስተይቲ ምዃኑ ወይ ትሕቲ ከልቢ ምዃኑ እዮም ዝኣምንሉ። እዚ ግን ደቂ ኣንስትዮ ኤርትራውያን ክንጥቀመሉ ማለት ኣይኮነን። ልክዕ ከምቲ ባህልናን ክብርናን ክንከይድ ኣለና ማለት እዩ። ግን እቲ ወዲ ተባዕታይ ርእሲ የድንን ማለት እዩ። ኣብዚ ዓዲ ምስ መፀስ በቲ ዝበሃል ጥራይ ንነብሱ የውድቕ ማለት እዩ። ነብሱ ኣውዲኦስ ከምዚ ዘይኣዘዛ ወይ ዘይኣዘዘቶስ ወይ ዘይኣዘዛ ወይ ከዓ ትእዝዘንላ ስነ ኣእምራ ዋላ ዘይኣዘዘቶስ ትእዝዘንላ ዝብል ሓሳብ ኣብ ሓንጎሉ የሕድር ማለት እዩ። እቲ ነብሱስ ባዕሉ ተኣሽሙ ይገብሮ ማለት እዩ። ካብ ዝተበጊሱ ከዓ ዋላ ዝኾነ ነገር ተላቶ ቀልጢፉ ኣለዉ ብዙሓት ማለት እዩ። ቀልጢፎም ይሓርቁ፣ ይጭነቑ። ከምኡ እውን እቲ ባህርያት ናይ ቀደም ኣሎ ከዓ ገሊኦም ኣቦታትና ሓያላት ማለት እዩ ብምትህርራም ዝዓብዩ፣ ኣብዚ መፅኦም እውን ክቕይርዎ ደይደልዩ ብዙሓት ኣሕዋትና እውን ከሲርና ኢና። ኣብ ኖርወይ ሕጂ ኣነ ዝፈልጠን ሰለስተ ኣርባዕተ ዝተቐተላ በሰብኡተን ኣለዋ ማለት እዩ። ስለዚ ሲ ኣሎ እቲ ጠፍ ምባል ሲ እቲ ባህልና ሲ ገለገለ ሓሪቖም ተቖጢዖም ስቕ ክብሉ ይኽእሉ እዮም፣ እቲ ዓዲ ስለ ዝፀቕጦም፣ ሕጊ ናይቲ ዓዲ ሓያል ስለ ዝኾነ ማለት እዩ። ገለገለ ግን ብጣዕሚ ኣብ ሕማቕ ኩነታት ዝኣትዉ ኣለዉ ማለት እዩ፣ ስጋብ ሂወተን ዝኽስርዎን ማለት እዩ። ሕጂ የለን ኢልና ክንድምድሞስ ወይ ማዕቢሎም እዮም ወይ ተሪፉ ኢልና ክንድምድሞስ ኣይንኽእልን ኢና ማለት እዩ። ስለዚ ጓል ኣንስተይቲ ግን ከምቲ ዝበልና ቀዲምና ኣደ ምዃና ኣሚንና፣ ሓፍቲ ምዃና ኣሚንና፣ ብርሃን ገዛን ብርሃን ሃገርን ምዃና ኣሚንና፣ መጀመርያ ክትኣዘዘኒ እያ ክትእዝዘኒ ኣላ ኢልና ክንኣምን የብልናን ማለት። እንታይ ደኣ ሰበይተስ ኩሉ ግዜ ካብ ሰብኣያ ትፅበየሲ ልክዕ ከም ቆልዓ ክሕንቅቓ ከም ደለዋ እያ ትፅበ ማለት እዩ። ሰበይቲ ከዓ ንሰብኣያ ከዓ ልዕሊ እቲ እሱ ዝሕንቅቓ ዘሎ ከተኽብሮን ክትሕንቅቖን ምዃና ፍሉጥ እዩ ማለት እዩ። ስለዚ ሰበይቲ እውን ሰብኣይ ጥራይ ዘይኮነ ክእዛዝ ሕንቃቓ ከም ዘድልያ፣ ኣኽብሮት ከም ዘድልያ ሲ እቲ ሰብኣይ ክግምት ክኽእል ኣለዎ ማለት እዩ። ሕጂ ምስ ከምኡ ክሪኦ ኣለዎ እቲ ንሳ ንምንታይ ከም ዝትገብር ኢላ። ሕጂ ብዓይኒ ዝተፈላለየ ክትገልፀሉ ከላስ ብዓይኒ ክሳይ ብዓይኒ ንምንታይ ኒዓትኒ ድያ ወይ ከምዚ ዘይኮነ ክሪኦ ዘለዎስ፣ ወይ ከዓ ኣብ ኤሮፓ ስለ ዝመፀት ዓብሊላትኒ ድያ ወይ ከዓ ክትብለን ደልያ ድያ ዘይኮነ ክሪኦ ዝግብኦ ሲ፣ እታ ሰበይቲ እውን ኦረዲ ሰብ እያ። ወላ ሰብ ኮይና ትውለድ እምበር ኩሉ ሃማን ቀልባን ናብ ገዛ ናብ ደቃ ስለ ዝኾነ ንሳ እውን ክብረትን ሕንቃቕን ኣድልያ እዩ። ኦረዲ ሰብኣይ ማዕረ እታ ሰበይቲ ሓላፍነት ኣይስከሞን እዩ። ሕጂ እቲ ሰብኣይ ከዓኒ እሱ ፈሊጡ ንዓኣ ድማ እሳ ንደቃ ክተኽብር ንገዝኣ ክትሕብሕብ ከላ ንዓኣ ክሕብሕባ ክኽእል ኣለዎ ማለት እዩ። ሽዑ ተፋቂርካ ትነብር ማለት እዩ። ሙሉእ ሓላፍነት እታ ሰበይቲ ናይ ቆልዑን ናይ ገዛን ገለም እንዳገበረት ኣብ ልዕሊኡ ከዓ እንድሕሪ ብድሌተን እየን ዝኸዳ፣ ኣካውንት ናተን እየን ሒዘን ዝኸዳ፣ ከምዚ እንድየን ዝገብራ፣ እንታይ ሰምዓኻ ኮይነ እንታይ ሪኢኻ ዝኾነን ዝብል እቲ ኣብ ልዕሊኣ ዘሎ ሓላፍነት ገዛ ሙሉእ ሒዛቶ ዘላ፣ ብፍላይ ኣብ ቆልዑ ዘለዋ፣ ኣብ ስራሕ እኳ ዳርጋ ኣብዚ ዓዲ ብማዕረ እንዲ፣ ግን ኩሉ ነገር ማለት እዩ እታ ጓል ኣንስተይቲ ካብኡ ብዙሕ ነገር ከም ትፅበ ብኽብረት ማለት እዩ። ብኽብረት ብሕንቃቐሲ ከምቲ ኣደ ንደቃ ትሕንቅቕ ሰብኣይ ከዓ ንሰበይቱ ከምኡ ዓይነት ክኸውን እየ ዝምነ ማለት እዩ። እቲ ጠፍ ኣባህላ ግን 100% ተሪፉ ክብሎ ይክእል እየ። ከም ዝብሎ ዘለኹ ስጋብ ሂወተን ዝኸሰራ ኣሕዋትና እውን ብዙሓት ኣለዋ ማለት እዩ። ፅቡቅ ፅቡቅ። ስለዚ እቶም ገና ጠፍ ተብሉ ዘለኹም ወይ ነብል ዘለና ብኡ እምነት ክንገድፎ ክንክእል ኣለና። ኣሕዋትና ከዓኒ ኣዴታትና ኩለን ደቅና ደቂ ኣንስትዮ ከዓኒ ተስፋ ክቆርፃ የብለንን። ኩሉ ግዜ መገዲ ምዕባለ ክመርፃ ኣለወን። እስከ ኣብዚ ሕጂ ኣብ ተበግሶ ደቂ ኣንስትዮ ንኣብነት ኣብ ስራሕ እንታይ ይመስል? ኣብ ማንጃ ፍቓድ ንኣብነት ናይ መካይን ምውፃእ እንታይ ይመስል? ኣብ ዝተፈላለዩ ትምህርቲ ስልጠናታት ምስልጣን ኣብ ደገ ንኣብነት እንታይ ይመስል? ቀደም ቁሩብ እቲ ናብራ እንታይ እዩ ዝገብራ? ንኸይትመሃር ቀልጢፋ ኣብ ገዛ ከም ትኸውን፣ ብድሕሪኡ ከዓ ብዙሓት ቆልዑ ናይ ምውላድ ባህሊ ገለ እዩ ነይሩና፣ ኣይትርክብን እያ ማለት እዩ። ሕጂ ቁሩብ ከምኡ የለን። ብእኡስ ዳርጋ ተመዓራሪናዮም ክበሃል ይከኣል መብዛሕትና እዞም ጸዓዱ። ክልተ ሰለስተ ማክሲሙም ኣርባዕተ ገለ እዩ። ሕጂ ንትምህርቲ ከምኡ ኢላ ከምቲ ንደቃ ትሕግዝ፣ ንሰብኣያ ትሕግዝ፣ ንሃገራ ትሕግዝ፣ ንትምህርቲ ንስራሕ ትብገስ ኣላ ድያ? ከመይ ይመስል እስከ ደሓን ዘለዋ ደቂ ኣንስትዮ ኣብ ምምዕባል ማለት እዩ። ብኡ እዩ ዝመፅእ እቲ ማዕርነት ሲ እናሰራሕኻ ናይ ቁጠባ ማዕርነት፣ ናይ ስራሕ ማዕርነት፣ ናይ ስልጣን ማዕርነት ክመፅእ ተደኣ ኮይኑ ትምህርቲ ክኽእል ኣለዎ። ሕጂ ኣብዚ እንታይ ይመስል እቲ ዘለዎ ናይ ደቂ ኣንስትዮ ብሓፈሻ ክትሪኦ ከለኺ ትሕበኒ ዶ ወይስ ትሓፍሪ ዶ ወይ እንታይ ትደልየን? ከመይ ኣሎ እስከ ዕልል ንእሽተይ? እወ ሕጂ ፈላለ እንድዩ። ሕጂ ኣብቲ ዘለኻዮ ዓዲ ኢኻ ትግምግሞ። ኣነ ሕጂ ኣብ ነርወይ እየ ዘለኹ። ኣብ ነርወይ ዘሎ ህዝቢ እየ ገምጊመ ክዛረብ፣ ዋላ እተን ደቂ ኣንስትዮ ሓፈሻዊ ከም ጓል ኣንስተይቲ ይዛረብ ዝኣ እምበር እቲ ትፈልጦ ኢኻ ወይ እቲ ብዓይንኻ ትሪኦ ዘለኻ ኢኻ ትዛረቦ ማለት እዩ። ሕጂ ከምቲ ዝበልካዮ ኣብ ሰዓት እዚ ክንድቲ ኣብ ሓዳርን ዝሳተፋ ዘለዋ ደቂ ኣንስትዮ ኣብ ሶሻል ሚድያ ወይ ከዓ ኣብ ቃልሲ እንተትሳተፋ ኣብ ደቃይቕ ምተዓወተ እየ ዝብል ሃገርና ማለት እዩ። ብዘይ ቀልዓለም ንጥፈታት ደቂ ኣንስትዮ ኣብ ስርሐን ኩላ ጓል ኣንስተይቲ ኣብዚ ኖርወይ ማለት እዩ። እተን ዝበዝሓ ደቂ ኣንስትዮ ማኪና ሓሊፈወንሲ ባስ ዝመሃራ እየን ዘለዋ ማለት እዩ። ባስ ኣውቶቡስ ማለት እዩ ዓድና። እወ ዝመሃራ እየን ዘለዋ ማለት እዩ። ሕጂ ማዕረ ክንደይ ከይደን ከም ዘለዋ ኣብታ ዘለኹ ዓዲ እየ ዝገልፀ ዘለኹ ኣነ ማለት እዩ። እቲ ዝሪኦ ዘለኹ ብዓይነይ እየ ዝዛረብ። ስለዚ ማዕረ ክንደይ ዘይትፅበዮ ዋላ እቲ ትምህርቲ እውን ሲ እዚ ይኣኽለና እዩ ኢለን ካብ ሓፂር ንኣብነት ሲ ቋንቋ ኣሎ ኣብቲ ዓዲ 3 ዓመት ትመሃሮ ማለት እዩ። ቋንቋ ይኣኽለና ኢለን ጠጠው ዘይብላ ቢድሮ ጎንደ ዋላ ኣብ ዓደን ትምህርቲ ዘይነበረን ሲ ቢድሮ ጎንደ ካልእን ካልእ እንዳበላ ይኸዳ ማለት እዩ። እሞ ከዓ በዚ ከዓ ፍርቂ መዓልቲ ስራሕ ፍርቂ መዓልቲ ትምህርቲ ዝኸዳ ማለት እዩ። ስለዚ ኣብቲ ናይ ናብራ ሓዳረን ክሪኦ ከለኹ እሞ ከዓ ምስኡ ከዓ ሓላፍነት ገዛ ኣሎ። ገለ በይነን ደቀን ዘዕብያ ክኾና ክኽእላ እሞ ፀጊምና ከይበላ እሞ ደኺምና ዘይብላ ናይ ብሓቂ ኣነ ማለት ከም ትምክሕ ትመስል ብዓይነይ ዝሪኦ ዘለኹ ባዕለን ከዓ ዝሰምዖ ነዚ ተሰሚዐኖስ ሓቂ ናተን ምዃኑስ ዝምስክሮ እዩ ማለት እዩ። ኣነ ዝዛረቦ ዘለኹ ኣብዚ ዘለኹ ከተማ ኩን ዋላ ኣብ ኖርወይ ክሪኦ ከለኹ ሓፈሻዊ ማለት እዩ። ስለዚ እተን ዝበዝሓ ደቂ ኣንስትዮ ከምዚ ግና እንታይ መዓቕሚ ትምህርቲ ነይርና ሕጂ ከዓ እንቋዕ ቋንቋ ከኣልና እምበር ገለ ኢለንሲ ኮፍ ክብላ ዘይመርፃ ደቂ ኣንስትዮ ማዕረ ክንደይ በሊሐን። ጓል ኣንስተይቲ ከዓ ናይ ብተፈጥሮኣ ከዓ በላሕ እያ። ከምዚ ናይ ቋንቋ ብዙሕ ናይ ምሓዝ ተኽእሎ ኣለዋ። ስማርት እያ ምሻለ ቀልጢፋ እያ ነቲ ናይ ዝኾነ ነገር ትላለዮ ማለት እዩ። ስለዚ ኣብዚ ክርኢ እንከለኹ ደቂ ኣንስትዮ ኣብ ዘለዋ ዓዲ ብጣዕሚ ዋላ ሓንቲ ዋላ መግለፂ ከማን ኣይረኽበለን እየ ብዘይ ቀልዓለም። ምክንያቱ ከምቲ ዝበልኩኻ ኣብ ስራሕ ተኾነ ኣብ ስራሕ ኣሎ፣ ኣብ ትምህርቲ ተኾነ ኣብ ትምህርቲ ኣሎ፣ ይኣኽለና ዘይብላ ማለት እዩ። ቆልዑ ሒዘን ይኣኽለኒ ዝበፂሐ እንድየ ዘይብላ ደረጃ እየን ዘለዋ። ከምቲ ዝበልኩኻ እውን ማካይን እንዳተምሃ ማካይን ወዲአን ናብ ባስ ዝሓዛ ገለ እውን ማኪና ሕጂ ዝመሃራ ኣለዋ። ግን ሓፈሻዊ ክሪኦ ከለኹ እቲ ኣብዚ ኖርወይ ዘለዋ ብፍላይ ደቂ ኣንስትዮ ሓፈሻዊ ደቂ ኣንስትዮ ንዛረብና ግን እቲ ንጥፈታት ግን ኣብ ዘለኹ ዓዲ ስለ ዝሪኦ ዘለኹ ኣብዚ ዘለዋ ኣብ ካልእ ዓዲ ከምኡ ክኾና ተስፋ ይገብር ማለት እዩ። ምክንያቱ ብጣዕሚ በላሕቲ ንኩሉ ነገር ንቋንቋ ቀልጢፈን ናይ ምሓዝ ተኽእሎ ንምዕባለ ዝሓስባ ብዙሕ ነገር እየ ዝርኢ ማለት እዩ። በዚ ከዓ ሕብንቲ እየ ማለት እዩ። ሕጂ ከምቲ ንናብረአን ንገዝአን ዝሰርሓሉ ዘለዋ ንሃገርን ከምኡ ገይረን ክሰርሓ ከዓ ተስፋ ይገብር ማለት እዩ። መጀመርያ ቲቪ ኣዳል ከምዚ ኢለን ዕዉታት ምዃነን ኣብቲ ናብረአን ኣብ ደቀን ኣብ ሓዳረን ኣብቲ ቦታ ዕዉታት ወፃ ምህላወን ብዘይ መጠን ሕጉስ እዩ። ምክንያቱ ሕጉስቲ ኣደ ኣብ ገዛኣ ስራሕ ዘለዋ ደቃ ተኣሊ ናብ ሃገራ ከም ተብል ኣይጠፍኣናን ማለት እዩ። ውዒላ ሓዲራ ናብኡ ክተብል እያ። እቲ ቀዳማይ ንክትሰርሕ ምኻድ ክትመሃር ምኻድ እዚ ዝበልክዮ እንተ ደኣ ኣሎ ናይ ግድን ዓወትና ናይ ግድን ክኸውን እዩ ማለት እዩ። ፅቡቕ ነገር እዩ። ስለዚ ብኡ ክቕፅላ እተን ንኣሽቱ ኣብኡ ዘይበፅሓ ከዓኒ ነዚ ኣርኣያ ናይ ዓበይቲ ኣሕዋተን ናይ ለባማት ኣሕዋተን ሒዘንኦ ዘለዋ ናይ ምምሃር ምስልጣን ምምዕባል ምስራሕ ብኡ ቁጠባዊ ምዕሩይነት ምስ ወዲ ምውድዳር ብኡ ክቕፅልኦ ብኣጋጣሚ በዚ ዕለት መዓልቲ ደቂ ኣንስትዮ ዝግበር ዘሎ ቃለ መሕተት ንሕና እውን ምሕፅንታና ንገድፍ ማለት እዩ። ዝሃብክና ሓበሬታ ፅቡቕ እዩ። በብዘለኻዮ ኢኻ ትመዝኖ። ኣብዚ እውን ብዙሓት ደቂ ኣንስትዮ እየ ዝርኢ ማለት እዩ። ቀልጢፈን ማለት እዩ። ምስቲ ዘለወን እቲ ልምዲ እቲ ባህሊ ንፈልጦ ኢና። ቁሩብ ኣድሕር ዘብል እዩ ማለት እዩ። ስቲል ኣይማዕበልናን፣ ግን ንኡ ፈጢሰን ዝወፃ ብዙሓት እየን። ኣብቲ ማሲ ዘይከኣል ዝኽእላ ዘለዋ ብዙሓት እየን። ስለዚ እተን ካልኦት ከዓኒ ይከኣል ምዃኑ ፈሊጠን ክስዕበን ኣነ እውን ኣብ ሽወደን እላበወን ማለት እዩ። ፅቡቕ። ቁሩብ ተንኪፍክዮ ፀኒሕኺ፣ ግን ኣብዚ ናይ ፍትሒ ደንበ ማለት እዩ። ህዝብና ፅቡቕ የለን ኣብ መጨረሻ ወይ ሃገርና ፅቡቕ የለን ማለት እዩ። ሃገርና ክንብል ከለና ኣብታ ኣብኣ ዘሎ ህዝቢ ሕማቕ ኣሎ ማለት እዩ። ስለዚ ከምኡ እንተቐፂሉ እንታይ ዓይነት ኩነት እዩ ክፍጠር ፅባሕ ንግሆ? ክሳብ ክንስእና ብዓቢኡ ክንስእና ንኽእል ኢና። ከቢድ ኩነታትና ንርከብ ማለት እዩ። ስለዚ ኩሉ ግዜ ምትእስሳርሲ ክህልወና ኣለዎ እዩ ምስ ሃገርና። ኣብዚ ቁሩብ ጉድል ኢሉ ኣሎ መስለኒ። ንኣብነት ኣብ ሃገራዊ ባይቶ ዘለዋ ሰበ ስልጣናት ናይ ደቂ ኣንስትዮ ክንደይ ይኾና፣ ኣብ ውድባት ዘለዋ ከምዚ ከማኺ ተረዲእወን ንጡፋት መዓልቲ መዓልቲ ኣክቲቪስት ዝኾና ክንደይ ይኾና፣ ገለ ብቁፅሪ እንተሪኢኻዮ ውሕድ ኢሉ እዩ። እንታይ እቲ ጠንቂ? ደቂ ተባዕትዮ እንዲዮም ገፅ ዝኸልእወን ዘለዉ ከምኡ ማለት ዳርጋ ምስጓግ ማለት እዩ፣ ወይስ ናይ ወዲ እዩ ዝብል ስምዒት ተታሒዙ ዘሎ፣ ወይስ ለውጢ ከም ዘምፅእ ኣይበርሃለንን መብዛሕትአን? መቸም ወዲ ከዓ ብዘይ ጓል ወላ ሓንቲ ክገብር ኣይክእልን እዩ። እንታይ እዩ ቁሩብ ውሕድ ይብል እዩ። ግን ሓደ እንታይ እዩ ቀንዲ እቶም ደቂ ተባዕትዮ ክኾንዎ ዝግብኦም ከ እንታይ እዩ ኣብዚ ማለት እዩ ዝያዳ ደቂ ኣንስትዮ ኣብ ቃልሲ ምስታፍ? ያ ብጣዕሚ ፅቡቕቲ ሕቶ እያ። ሕጂ ይፈላለዩ። ኣብቲ ኣነ ንኣብነት 5 ዓመት ክኸውን ገይረ ኣለኹ ኣብዚ ሶሻል ሚድያ ማለት እዩ፣ ኣክቲቪስት ኮይነ ካብ ዝነጥፍ ማለት እዩ። ሕጂ ኣብቲ ብፍላይ ኣብ ደለይቲ ፍትሒ ማለት እዩ፣ ኣብዚ ሕጂ ክሪኦ ከለኹን ኣብቲ ቀደም ክሪኦ ከለኹን ኣብዚ ሰዓት ፅቡቕ ኣለና እየ ዝብል። ምክንያቱ ብደረጃ ደረጃ እንዲኻ ትኸይድ። ኣብቲ መጀመርያ ክሪኦ ከለኹ ውሑዳትን በቃ ምሻሎ ውሑዳት እየን፣ ብዕፅፍታት እየን ውሑዳት ማለት እዩ። ኣብዚ ሕጂ ክሪኦ ከለኹ ምስተን ቅድሚ 5 ዓመት ዝነበረ ኩነታት ኣብ ደለይቲ ፍትሒ ግን ዝሓሸ ባይታ ኣሎ እየ ዝብል። እዚ ክብል ከለኹ ግን እኹል ቃልሲ ኣሎ ኣይኮንኩን ዝብል ዘለኹ ማለት እዩ። ካብኡ ንላዕሊ እተን ደቂ ኣንስትዮ ዝበሃላ ኩሉ ግዜ ኣተኲረን ንሃገረን፣ ኩሉ ግዜ ሃገርካን ገዛኻን ማዕረ እያ። ንዓኻ ብዘይ ሃገርካ ክብረት የለን፣ ብዘይ ገዛኻ ከዓ ክብረት የለን ማለት እዩ። ስለዚ እቲ ደሓሸ ዝብሎ ዘለኹ በቒዕና ኣለና፣ ኣኺልና ኣለና ንቃልሲ ኮንኩን ዝብል ዘለኹ። እቲ ካብቲ ዝጀመርኩ ኣነ እቲ ኩነታት ሲ እየ ብደረጃ ዝሪኦ ዘለኹ ማለት እዩ። እምበር ኣብቲ ናይ ቃልሲ ደረጃ ክሪኦ ከለኹ ደቂ ኣንስትዮ ውሒድና ኣለና፣ ዛሕልታት ነርኢ ኣለና ማለት እዩ። እተን ወፂአን ዘለዋ ዋላ ዓቕመን ንግበራ ግን ኣኻሊ ኣይኮነን ማለት እዩ። ኩለን ደቂ ኣንስትዮ ንስለ ሃገረን፣ ንስለ ሓርነት፣ ንስለ ህዝበን ክቃለሳን ክወፃን ከም ዘለወን እየ ዝላቦ ማለት እዩ። ግን ብዙሕ ፀገማት ከዓ የጋጥመን ይኸውን። እሱ ከዓ እንታይ እዩ ማለት ዝተፈላለየ፣ ኣነ ንባዕለይ ክወፅእ ከለኹ ኣብ መጀመርያ ብዙሕ ፀቕጥታት ነይርኒ ማለት እዩ። ብዘይ ቀልዓለም ብቤተሰብ ይኹን ብካልእ ይኹን ብዙሕ ፀቕጥታት ነይርኒ እዩ። ግን ኩሉ ግዜ እንታይ ደኣ ኣምን ኣነ፣ እተን ኤርትራውያን ኣሕዋተይ ክንወልድ ክንከብር ከይበላ፣ ተመርዒና ሓዳር ክንገብር ከይበላ፣ ካብ ሕፅነተን ከይደን ኣብኡ ከይደን እውን ክወልዳ ዝግበአን ዕድሜና ከይዳ ኣሎ ከይበላ፣ ውላድ ተጋጢምዎን ዓንቃፍ ምዃነን ኣሚነን ንሃገር መስዋእቲ ዝኸፈላ፣ ክንነብር ከይበላ ኣነ ክነብር ዝሓለፋ ኣሕዋተይ ንዐአን እየ ዝዝክር ማለት እዩ። ንዐአን ስለ ዝዝክር ሕጂ እቲ ናይ ሰብ ዝዛረበኒ ከም ዘረባ ገይረ ጥራይ ዝሓልፎ ማለት እዩ። ምክንያቱ መን ኮይነ እዮም ኣነ? የሕዋተይ ኤርትራውያን ንዓይ ኣነ ክህሉሰን ንኤርትራ፣ ኤርትራ ክትከውን ዓለም ዘፍለጠ ኣሕዋተይ ሲ እሰን እኳ ኣነስ እንታይ ገዲሽኒ ክነብር ዘይበላስ ኣነ እቲ ናይ ሰብ ብዘረባ ጥራይ ዝሓልፈኒ እንታይ እዩ እሞ ክኸብደኒ ዝኽእል ብምባል ነዚ ኩነታት እዚ ብዕፅፍታት ክሰርሓሉ ጀሚረ ማለት እዩ። ምክንያቱ እቲ ናይ ሰብሲ ኦኬ ክለምዶ ምዃኑ ኣሚነ ማለት እዩ። ሕጂ ኣብቲ መጀመርያ ዝኾነት ጓል ኣንስተይቲ ብዙሕ ፀቕጥታት ክገብረላ ክእል እዩ፣ ብሰብኣያ ኹን ብሓዳራ ኹን ብቤተሰባ ኹን ብካልእ ኹን ብዙሕ ነገር እዩ። ሶሻል ሚድያ ወፂኻ ምዝራብ ወይ ንጥፈታት ምግባር ቀሊል ነገር ኣይኮነን፣ ብዓይኒ ሓቂ ክንሪኦ ከለና ማለት እዩ። ግን ምስ ኣተኻዮ ክቐልል ምዃኑ ከም ዝበልኮ እውን እተን ኣሕዋትና ህይወት ዝኣክል ሓሊፈን ሰንኪለን ዓዊረን ወላዳት መኻናት ኮይነን ንስለ ኤርትራ ክብላ ኣነ ንክነብር ንሳተን ዓዊረን ሰንኪለን ኣነ ንክነብር ንሳተን ህይወተን ስኢነን ሲ ኣነ ከ ንምንታይ ደኣ እቲ ሰን ነዚ ዝሰንከላሉን ዝተሰዋኣሉን ሲ እቲ ዝደለዮ ሓርነት ኣይበፅሖን እሞ ኣነ ከዓ ንሓርነት እሞ ካብ ዝሑል ማይ እንዳሰተኹስ እንታይ እዩ ዝጎድኣኒ ዓቕመይ ዘይቃለስ ብምባል ክወፃ ከም ዘለዎን ማለት እዩ። እተን ደቂ ኣንስትዮ ንዕኡ ከመዛዝንኦ ኣለዋ። ዝኾነ ስራሕ ክትሰርሕ ከለኻ ከተመዛዝን ኣለካ ማለት እዩ። እንታይ እቲ ትብገሰሉ ዕላማስ እንታይ ኮንካ ትብገስ ኣለኻስ ክትፈልጦ ኣለካ ማለት እዩ። ስለዚ ነዚ ፈሊጠን ደፊረን ወፂአን ኣብ ስራሕ ኣብዚ ዘለናዮ ቃልሲ ክሳተፋ ተስፋ ይገብር ማለት እዩ። ብወገና ሰብኡት ክሪኦ ከለኹ ከዓ እወ ብበዝሓ ደቂ ኣንስትዮ ኣብ ሓዳረን ፀቕጥታት ከም ዝመፀን ይፈልጥ እየ ማለት እዩ። ብዙሕ ነገር ኣሎ ፀቕጥታት ከም ዝመፀን ማለት እዩ። ማለት ሲ እንታይ ስእልካ ሃለፍለፍ፣ እንታይ ክትገብሪ ኢኺ፣ እንታይ ክትቃለሲ ኢኺ፣ እንታይ እዚ ዓይነት ቃልሲ ኢሎም ዘኳልፍዎም ብዙሓት እዮም። ዋላ ንሰን እውን ደፊረን ደይ ምዝራብ እውን ሓይልታት ናይ ሰብኡተን ርእየን ንህልዋ ደቂ ኣንስትዮ ዘለዋ ይሰኣናን እየን ማለት እዩ። ስለዚ እቶም ደቂ ተባዕትዮ ከዓ እንተኾነ ንሳቶም ብዕፅፍታት ንባዕሎም ሰሪሖም ኣንስቶም ደፊሮም ክወፃ ከም ዘለዋ ክሰርሑ ኣለዎም እየ ድብል። ከምኡ እንተኮይኑ ንሳቶም እንድሕር ኣብቲ ቃልሲ ክረኣዩ ዘይደልዩ ኮይኖም ከዓ ታራ ጓል ኣንስተይቲ ኣብ ቃልሲ ዓቢ ነገር ስለ ዝኾነ ንኣንስቶም ንሕዋቶም ንኩሉ ነገር ንክቃለሳስ ክገድፍወን ኣለወን እየ ዝብል ኣነ ማለት እዩ። ዕድል ባይታን ክፈጥሩልና ኣለወን እየ ዝብል። ምክንያቱ እቲ ቃልሲ ወይ እቲ ፍትሒ ንደልዮ ዘለናስ ኩሉ ግዜ ብኤርትራውነት ደረጃ እዩ ድመፅእ እምበር ብውሑዳት ሰባት ዝመፅእ ቃልሲ ኣይኮነን። ስለዚ ነፍሲ ወከፍ ኣብ ገዛ ዘላ ኣደ ምሳይ እንድሕር ተሳቲፋ ኣነ ዝዕወት ማለት እዩ። ነፍሲ ወከፍ ኣቦ ከዓ ንሱ ወፂኡ ንሰበይትን ንሓፍትን ከውፅእ እንድሕር ክኢሉ ኢና እቲ ንደልዮ ዘለና ንበፅሖ። እዚ ምዃኑ ፈሊጥና ቀሊል ቃልሲ ከምዘየለ ሎሚ ቃልሲ ከዓኒ ኣብ ሶሻል ሚድያ ምዃኑ ኣሚኖም ክንደይ እዮም ኣብ ሶሻል ሚድያ ኮይኖም መንግስቲ ቀይሮም፣ ክንደይ እዮም ኣብ ዝብፃሕ በፂሖም ዘለዉ። ብኸምኡ ኣሚኖም ከዓ እዚ ሶሻል ሚድያ ብዓይኒ ንዕቀት ዘይኮነስ ብዓይኒ ንጥፈት ክርእይዎ ከዓ ንሶምን ኣንስቶምን ኣሕዋቶምን ከዓ ተስፋ ይገብር ማለት እዩ። ከምዚ ክርእይዎ ፅቡቅ፣ ብጣዕሚ ፅቡቅ። ክቡራት ሰማዕትና ሕጂ እውን ምስ ቲቪ ኣዳል ክፍሊ ትግርኛ ኢኹም ዘለኹም። ጋሻና እሙና ዓብደልቃድር ትህበና ዘላ ምሳና ዘላ እሙና ዓብደልቃድር እያ። ስለዚ ናብ ምውዳእ ገፅና ኢና ንኸይድ ዘለና። ምክትታልኩም ደጊምና ንዕድም ማለት እዩ። ሕራይ ሙና ሓፍተይ፣ እስከ ብዙሕ መቂነ መዓልቲ ደቂ ኣንስትዮ እዩ፣ ብዙሕ ስራሕ እዩ ዘለኪ፣ መዓልቲ መዓልቲ ኣለኪ እዩ፣ ሕፅር ኣቢልና እክብ ክነብሎ እንተኮይኑ እስከ ነዚ ዕለት እዚ ዝኸውን ምኽሪ ኣነ ዘይበፃሕክዎ ማለት እዩ፣ ኣብዚ መዓልቲ ደቂ ኣንስትዮ 8 መጋቢት ዝኸውን ለበዋ ንደቂ ኣንስትዮ ይኹን ንደቂ ተባዕትዮ ከምኡ እውን ንዓለም ዘለኪ መልእኽቲ እስኪ እንታይ ይመስል? ብኡ ኣጠቓልል ኣቢልኪ ኢልክዮ ኢኺ፣ ኣነ ክርዳእኒ ጸኒሑ እዩ። ግን ምናልባት ኣነ እውን ጀማሪ እየ፣ ከምዚ ጋዜጠኛ ኣይኮንኩን፣ ኣተሓትታ ኣይፈልጠን እየ ንኹሉ ማለት እዩ። ስለዚ እስከ ዘለኪ መልእኽቲ ኣሕልፊ እሞ በዚ ክንዓጹ፣ ስራሕ ከዓ ከይሕዘኪ፣ መዓልቲ ደቂ ኣንስትዮ እንዳበልናስ ተካልኪ ከዓ ከይነውዕለኪ። ንሓን ጸገም ዘሎ ኣይኮነን። ብዝኾነ ያ፣ እቲ ክንብሎ ዝጸናሕናዮ ከምቲ ዝበልካዮ ኦረዲ ግን ኩላህና ኤርትራውያን ደቂ ኣንስትዮ ማለት እዩ ነዚኣ መዓልቲ እዚኣ ኣቐዲመ ከምቲ ኣቐዲመ መእተዊ ዝበልክዎ፣ መዓልቲ ደቂ ኣንስትዮ ክንብል ከለና እተን መዓልቲ ደቂ ኣንስትዮ ዝብላ ሃገራት ከኽብርኦ ንመሰለን ዝካታዓሉ እየን እሞ መሰል ኣሕዋትና ንክንካታዕሲ ባይታ ተፈጢሩልና ኣሎ። እቲ ባይታ ከዓ እንታይ እዩ? ሶሻል ሚድያ እዩ። ኣብ ሶሻል ሚድያ መፂና ዘለዋ እተን ውድባት ኩና ካልእ እውን በብውድብካ ደይኮነስ ናይ ሓባር ውድብ፣ ሓደ ውድብ ናይ ሓባር ውድብ ሰሪሐን ንስለ ፍትሒ ክቃለሳ ከም ዘለዎ፣ ንስለ ሓርነት ክቃለሳ ከም ዘለዎ እተን ውድባት ዘለዋ፣ እተን ኣዴታት እውን ከምኡ ማለት እዩ። ንመሰለን ዝጣበቃሉ ኣብ ዓደን፣ ምሽ ኣብ ዓዲ ጓና፣ ንሕጂ ኣብ ዓዲ መሰል ስለ ዘለኹ እየ መሰል ዝዛረብ ዘለኹ። ኣብ ዓደይ ግን ከፊእኒ ጥዒምኒ ክብል ኣይክእልን እየ። ስለዚ ኣብ ዓደይ ከምዚ ዓይነት መሰል ክህልወኒ፣ ኣብ ዓደይ ኮይነ ምስ ኣሕዋተይ ኮይነ ኮፍ ኢለ ነዛ መዓልቲ እዚኣ ሎም መዓልቲ 8 መጋቢት እዩ መይለስ፣ 8 መጋቢት ለጥራይ ዘይኮንኩ ንኩሉ ዓምፂፀ ክሕልፎ ዝግበኣንስ ብመሰል ደቂ ኣንስትዮ ዝጣበቀሉ ባይታ ዝፈጥረላ መዓልቲ ኣብ ሃገረይ ንክንተክል ማለት እዩ። ኩላትና ደቂ ኣንስትዮ ንጥፈታትና ከምቲ መጀመርያ ዝበልክዎ ዋላ እኳ ካብቲ ናይ ቀደም ዝሓሸ ተኸደ ብክስታይ ክሪኦ ከለኹ ግን ፐርሰንት ክሪኦ ከለኹ ግን ዳርጋ ውሑዳት ምዃነን ሕጂ እውን ዝገልጾ ማለት እዩ። ስለዚ ብዕፅፍታት ወፂኽን ንስለ ሓርነትን ንስለ ፍትሕን ክትቃለሳ ተስፋ ይገብር ማለት እዩ። ኩላትክን ደቂ ኣንስትዮ እጃምክን እዩ፣ ለመና የድልየክን እዩ፣ ዘረባ የድልየክን እዩ። ንሃገርካ ማዕረ እዩ ዝብፃሕካ እጃምካ ምግባርካ ግቡእ ስለ ዝኾነ ንእጃምና ኩላትና ኢደ ኢድና ኢልና ኣብቲ ዝድለ ንክንበፅሕ ተስፋ ይገብር ማለት እዩ። ከምቲ ዝበልክዎ እውን ብዙሓት ውድባት ኣለዋ ዝተፈላለያ። እዚ ዝተፈላለየ ውድብካ ንዓና ስለ ዘይዐውተና ኣብ ሓደ ባይታ መፅየን ብሓባር ኮይነን ሓደ ንደላይ ፍትሕስ ሓደ ኣዛዚ ወይ ከዓ ሓደ ጠርናፊ ክህልዎ ከዓ ይላቦ ማለት እዩ። ነዚ እውን ፀቒጠን ክሰርሓሉ ተስፋ ይገብር፣ እቶም ዓቕምን ክእለትን ዘለዎን ማለት እዩ። ከም በዓል ባይቶ ይኹን ካልእ ይኹን እዚ እውን ክስራሕ ኣለዎ እየ ዝብል። ስለዚ ብሩኽ መዓልቲ ደቂ ኣንስትዮ 8 መጋቢት ክገብረልና ተስፋ ይገብር። ንዓመታ ኣብ ዓድና ከነውዕሎ እውን ደጊመ ንረቢ ይልምኖ ማለት እዩ። ኣብ ዓድና እዛ ዓመት እዚኣ ተወዲኣስ ንዓመታ ኣብ ዓድና ኮይና ነዘንትወሉን ንዛረበሉን መዓልቲ ንመሰልና ክኾነልና እየ ዝምነ ማለት እዩ። ከምዚኣ ክብል ዝደሊ ያ የቐንየለይ ከዓ ንዝገበርኩም ናይ ዕድመ እያ። ቴንክ ዩ እሙና ሓፍትና። ሕራይ ተኸታተልትና፣ ሓፍትና እሙና ክትብለና ዝፀንሐት ኣደ ንደቃ በበይኑ መኣዲ ኣይትፈቱን፣ ኣብ ሓደ መኣዲ እያ ትፈቱ፣ ኣብ ሓደ መኣዲ ክበልዑ እያ ትደሊ። ስለዚ ህዝቢ ኤርትራ ከዓ ኣድኦም ኤርትራዊት እያ ማለት እዩ። ስለዚ ኣብ ዝተፈላለየ ውድባት ምንቅስቃሳት ኣብ ዝተፈላለየ መኣዲ ዘለኹም ኣብ ሓደ መኣዲ ምፁ፣ ኩላትኩም ደቀይ ዝዓይነቱ እያ ትደሊ ዘላ ኣደ ዝብል ለበዋ ኣሕሊፋ ኣላ። ደቂ ኣንስትዮ ከዓ ክትሰምዕዎ ፀኒሕክንኽን ማለት እዩ። ኣደ ክትወፅእ ኣለዋ። ፍርቁ ፍርቁ ገድና ላም ኣይትሰብሕን እያ፣ ወዲ ጥራሕ ተቓሊሱ ኣይዕውን እዩ፣ ክትቃለስ ኣለክን ክትብል ፀኒሓ። ፅቡቕ ምኽሪ። በዚ ኣጋጣሚ ኣነ እውን ንኣኽን ንኹለን ከምዚ ከማኽን ዝመሰላ ኣዴታትን ኣሕዋትን ፅቡቕ መዓልቲ ይምነየለን፣ ክቡር በዓል ክኾነለን ይምነየለን። ነዚ ቃልሲ ኣብ መጨረሻ ንክበፅሕ ከዓ ከምቲ ዝበልክዮ ብቐፃሊ ክቃለሳ ይደሊ። ስለዚ ንሎማዓንቲ ዝሓሰብናዮ ቃለ መሕተት ኣብዚ ክንውድእ ኢና። ሙና ሓፍተይ ግዜኺ ሰዊእኪ ናብዚ ግዜ ስለ ዝሃብክና ብስም ኩሉ ህዝቢ ኤርትራን ብስም ቲቪ ኣዳልን ደጊመ የመስግነኪ። ኣብ ካልእ ትሕዝቶ ብካልእ ኣርእስቲ ክሳብ ንራኸብ።